ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ኦሎምፒካዊት ኣትሌት ናዝሬት ወልዱ፣ ብመጀመርያ ምሳኺ ነዚ ዕላል ንኸነዕልል ስለ ዝሃብክና ብሽመይን ብሽም ሲነማ ሰመረ ተኸታተልትን የመስግነኪ። Thank you። ኣነ ካ የቐንለይ፣ ሰመረ፣ ከምዚ ኢልካ እድል ምሃብካ ምሳኻ ኢንተርቪው ንክገብር ዝሃብካኒ እድል ብጣዕሚ እየ ዘመስግነካ። ሓራይ፣ ኣብ ዝሓለፈ ቅንያት ኣብ መንደፈራ ማለት እዩ፣ ኣብ ዝተገብረ ናይ 10,000 ሜትሮ ውድድር ጉያ እግሪ ብ32 ደቂቕን 1 ሰከንድን ብምውዳእ ሃገራዊ ክብረ ወሰን ብምስባር እንቋዕ ሓጎሰኪ ክብለኪ ይፈቱ። ብሓፈሻ እቲ ውድድር ከመይ ነይሩ እስከ የዕልልና። ሓጎስ ኩላትና። ሓፈሻዊ ብዛዕባ እቲ ውድድር ክዛረብ እንተኾንኩ፣ ንባዕለይ ተገሪመ፣ ምኽንያቱ ኣብ ማራቶን ኣትሌት እየ። ሕጂ ኣብ ሰዓት እዚ ንሓፂር ጉያ ኣይኮንኩን። ከምኡ ኢለ ን10,000 ሪከርድ ንሰብሮ ኢለ ኣይሓሰብኩን ማለት እዩ። ናሽናል ሪከርድ፣ ንበዓል ናሽናል ሪከርድ ብዙሕ ዓመታት ዝገበረ እዩ። ስምረት ስልጣን ኣብ 2006 ትጉየት እያ ኣብ ደገ ማለት እዩ። ኣብ ኤርትራ ሰዓት 32 ባዶ ሓደ ብጣዕሚ ከበደ እዩ ናይ ማለት እዩ። ካብቲ ኩሉ ውድድረ እንደ ብፍሉይ ማለት እዩ። ብጣዕሚ እየ ተሓጒሰ። ሓጎሰስ መግለፂ የብሉን ማለት እዩ። ምክንያቱ ክልተ ግዜ ናሽናል ሪከርድ ሰይረ ኣለኹ ማለት እዩ። ቅድሚኡ ቅድሚ ክልተ ወርሒ መሊሰ ሃፍ ማራቶን ኣብኡ ተወዳዲረ ማለት እዩ። 14:42 ነይሩ ናሽናል ሪከርድ ንኤደን ማለት እዩ። እሳ ንባዕላ ክንደይ ኣመረት ማለት እዩ። ኣነ ከዓ 72:41 ኣብ ቦታ እዚ 10 ኪሎ ሜትር ጉየኹ ማለት እዩ። ልዕሊ ሰለስተ ናሽናል ሪከርድ ሰይረ ማለት እዩ ኣብዚ ዓመት ማለት እዩ። ብፍሉይ ግን ልዕሊ ኩሎም ነዛ ናይ 10 ኪሎ ሜትር ብጣዕሚ እየ ተሓጒሰ። ናይ ባዕለ ሓጎሰስ በቃ ክቆፃፀር ኣይከኣልኩን ማለት እዩ። ኣብ ቴሌቪዥን ከም እተኸታተልኩኺ ብዓወትኪ ኣብ መስመር ምስ በጻሕኪ ብክልተ ኣእዳውኪ ንኣፍኪ ብምሓዝ ተገሪምኪ ነርኪ እሞ፣ ካብቲ ካልእ ዓወታትስ እንታይ ፍልይነት ስለ ዝነበሮ ኢኺ ማዕረ ክንድኡ ተገሪምኪ? እወ፣ ምክንያቱ እንታይ ፍልይነት ናቱ፣ ንማራቶን ኣርባዕተ ወርሒ ተሓራ ኢንጁሪ እየ ነይረ። ከምኡ ኢለ ስዊት ሲ ከምፅእ ኣይክእልን እየ። ምክንያቱ ክከብደኒ እዩ። ኣብ 10 ኪሎ ሜትር ኣሎ ዝበሃሉ ኣትሌታት፣ ካብ ጆርጅ ናሽናል ሪከርድ ዘለዉ ትራክ ኣትሌታት እዮም። እዘን ሰባት እዘን ካሲ ስዕረት ንባዕሉ ዘይኮነሲ እቲ ናሽናል ሪከርድ ኣብ ኤርትራ 32 ክጉየ ኣይክእልን እዩ። ምክንያቱ ስለ ዝጉየኽዎ ንባዕለይ ወላ ሓንቲ ክርዳእኒ ኣይከኣለን ማለት እዩ። እንታይ ይገብር ኣለኹ? ብጣዕሚ በቃ እንድዒ ፍሉይ ነገር ኣለዎ ማለት እዩ። ፍሉይ ነካ እቲ 32 ድሕሪ 13 ዓመት ናሽናል ሪከርድ ምስባረ በቃ ብጣዕሚ እየ ተገሪመ ማለት እዩ። ኦኬ፣ ብኸምኡ እሞ ርኢኺ ዶ? ሕጂ ኣብ ዴጉ ደቡብ ኮርያ ኢኺ ትርከቢ ዘለኺ። ኣበየናይ ርሕቀት ኢኺ ትወዳደሪ? እንታይ ዓይነት ምድላዋት ከ ጌርኪ ኣለኺ? እወ፣ ሕጂ ኣብ ኮርያ እየ ደልኩ። እታን ዝወዳደሮ ማራቶን ማለት እዩ። ማራቶን ከዓ ከምቲ ንፈልጦ እቲ ዝኸበደ ማራቶን 42 ኪሎ ሜትር እዩ። ኣብ ዝሓለፈ ቅድሚ ወርሒ ነይራትኒ ውድድር፣ ብዛዕባ እቲ ቫክሲን ዘይምውሳድ ኢሎም ውድድር ኣይትኣትውን ተባሂለ ኣብ ገዲፈዮ ማለት እዩ። ብድሕሪኡ ከዓ ናብዚ መፅየ ማለት እዩ። ከምቲ ንፈልጦ ሕጂ እዚ ኩነታት ብዛዕባ ኮሮና ማለት እዩ። ብጣዕሚ ተሸጊርና ስለ ዘለና፣ ዝኾነ ውድድር ካብ ብዘይ ቫክሲን ክትኣቱ ኣይትኽእልን ኢኻ ማለት እዩ። ሕጂ ኣብዚ ዝመፃኹ ከዓ ንማራቶን ክወዳደር ማለት እዩ። ንዝመፅእ ዘሎ ወርሒ 7 ወርልድ ሻምፒዮንሺፕ ኣሎ ኣብ ኣሜሪካ ማለት እዩ። ኦልሬዲ ቤት ሰዓተ ቤት ንኦሎምፒክ ሓሊፈ ኣለኹ፣ ግን ካብኡ ከመሓይሽ ኢለ ማለት እዩ። እንተተኻኢሉ ፅቡቅ ሰዓት ክጉየ ኢለ ዝሓስብ፣ እንተዘይኮነ ከዓ ደረጃይ ከዓ ከመሓይሽ ክኽእል ኣለኒ ማለት እዩ። ምስቲ ዘሎ ማለት እዩ፣ እቲ ኮሮና ምዃኑ ብዙሕ ውድድራት ክወዳደር ስለ ዘይቀነኹ፣ ነቲ ናተይ ነጥቢ ንባዕሉ እቲ ማራቶን ትሒቱ ስለ ዘሎ ነጥበይ ከመሓይሽ ማለት እዩ። ኣምላኽ እንተሓጊዝንስ ኣብ ፅቡቅ ኩነታት ስለ ዘለኹ እዋ። በቲ ኣምላኽ ዘፍቅዶስ ፅቡቅ ውድድር ክወዳደር ኢለ እየ ዝሓስብ ማለት እዩ። ፅቡቅ ጌርኬ ዘለኺ ልምምድ ማለት ምስ መወዳድርትኺ ኣብ ግምት ብምእታው ኣብዚ ናይ ሰንበት ውድድር ካባኺ ክሳብ ክንደይ ታርታ ክንፅበይ? ማለተይ ፀቕጢ ገይረልኪ ክኸውን ይኽእል እዩ። እወ ግድን፣ ኩሉ ግዜ ንስኻ ትሓስቦ ካልእ ነገር ክፀንሐካ ክኸውን ይኽእል፣ ኣብቲ ውድድር ምስ ኣተኻ ካልእ ነገር ክኸውን ይኽእል እንድዩ። እዛ ፅቡቅቲ ሕቶ ኢኻ ሓቲትካ፣ ግን ኣነ ክምልሳ ዝደሊ ድሕሪ ውድድር ክብለካ ዝኽእል ማለት እዩ። ብራቮ። ምክንያቱ ኣብ ውድድር እንታይ የጋጥመና ኣይፈልጥን። ንጉኺ ቀዳመይቲ ክወፅእካስ ቀዳመይቲ እንተዘይኮይ እቲ ዘጋጥመና ጥራይ ክፈልጦ ዝኽእል ማለት እዩ። እዚኣ መልሲ ፅቡቅቲ መልሲ እንድያ፣ ግን ኣነ ድሕሪ ውድድር የራኽበና እዩ ዝብል ማለት እዩ። እታ ኣምላኽ ዘፍቅዶ ኣብ ፅቡቅ ኩነታት ኣለኹ ስጋብ ሕጂ። ድሕሪ ኦሎምፒክ ምስ ተመለስኩ ከቢድ ኢንጁሪ ኣጋጥማትኒ። ባላንሽያ መፅየ፣ ካብ ባላንሽያ ኣቋሪፀ ተመሊሰ፣ መሊሰ ኢንጁሪ ምሕዋይ ኣብይኒ ማለት እዩ ኣብዚ ዝሰለፈ። ሕጂ ድሕሪ ኢንጁሪ ኣምላኽ መስገን እዘን 3 ወርሒ ኣብ ፅቡቅ ኩነታት ኣለኹ። ብሰላም ጀሚረ ብሰላም ይውዳእኒ። ሓራይ፣ ግን ከምዚ ዝርእየኪ ዘለኹ ኣብ ፅቡቅ ኮንዲሽን ኢኺ ዘለኺ፣ ሪከርድ ትሰብሪ ኣለኺ። ሕጂ ድማ ከምዞም ኣሕዋትኪ ከዓ እስኺ ከዓ ባንዴራ ሃገርና ከተንበልብል እያ፣ በዓል ሙሉእ ተስፋ እየ ማለት እዩ። ኦኬ፣ ደሓን ፀገም የብሉን። ፅቡቅ ምነየልኪ ማለት እዩ። ዓቕሚ ዘፍቅሮ ቀዳምነት ናይ ሃገር ስለ ዝኾነ ባንዴራ ናይ ሃገር ድሉት እየ። ኣንበሳ። ብፅቡቅ ተራይ ይወኒ። ብሩክ መዓልቲ ተራይ ውዕለኒ ይግበረለይ። ኦሎምፒካዊት ኣትሌት ናዝሬት ወልዲ፣ ስለ እቲ ዝሃብክና ሓበሬታ የመስግነኪ። ኣብዚ ናይ ሰንበት ውድድር ድማ ንክትዕወቲ ብሽመይን ብሽም ሲነማ ሰመረ ተኸታተልትን ይምነየልኪ። Thank you። ኣነ ከዓ ቀንለስ ነዚ ኩሉ ዝሃብካኒ እድል ብጣዕሚ እየ ዘመስግነካ። ንኩሎም ቲፎዞ ከዓ ብልቢ እየ ዘመስግኖም። ዓወት ሒዘ ከዓ ንፅህ ኣምላኽ ይሓግዘኒ ብዓወት። Thank you። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።